እቲ ድብን እቶም ክልተ ኣዕሩኽን። ሓደ እዋን ኣብ ሓንቲ ንእሽቲ ዓዲ ክልተ ብጣዕሚ ዝፋተዉ ስምዖንን ሲራክን ዝበሃሉ ኣዕሩኽ ነበሩ። እታ ዝቕመጡላ ዝነበሩ ዓዲ ንእሽተይ ስለ ዝነበረት፣ ክመሃሩ ኢሎም ሓደ ዓብዪ ጫካ ሰንጢቖም ናብ ኣብ ጥቕኦም እትርከብ ጽቡቕ ቤት ትምህርቲ ዘለዋ ዓዲ እናኸዱ ይመሃሩ ነበሩ። ሓደ ረፍዲ በቲ ማእከል ጫካ እናሓለፉ ከለዉ፣ ሲራክ ንዓርኩ፣ "ኣብዚ በረኻስ ሓደ ዓብዪ ምርኣዩ ዘሰንብድ ድቢ ከም ዘሎስ ሰሚዕካ ዶ ኣለኻ?" ኢሉ ተወከሶ። ስምዖን ድማ፣ "ኣጆኻ፣ ዘረባ ጥራይ እዩ። እዚ ኩሉ እዋን በዚ እናተመላለስና ከማን ረኺብናዮ ዘይንፈልጥ፣ ሕጂ እውን ኣይክንረኽቦን ኢና" በሎ። ከምኡ ኢሎም እናሰሓቑን እናተጻወቱን እናኸዱ ከለዉ ግን ብሃንደበት ብማዕዶ ሓደ ዓቢ ነገር ብማእከል እቲ ግራብ ወጺኡ ናብኦም ገጹ እናጎየ ክቐርብ ረኣዩ እሞ ብስንባደ ልቦም ሙሉቕ ክትብል ደለየት። ዋላ እኳ ድቢ እንተጓኒፉካ እንታይ ክትገብር ከም ዘለካ ዝነግር ዕላላት ኣቐዲሞም ሰሚዖም እንተነበሩ፣ ኣብታ ግዜ እቲኣ ግን ዝገብርዎ ጠፍኦም። ብድሕሪ እዚ ሲራክ ንስምዖን ገዲፍዎ ዘለዎ ሓይሊ ኣኻኺቡ ተቓላጢፉ ናብ ሓንቲ ዓባይ ገረብ ሓኾረ። ኣብ ሓንቲ ጨንፈር ሒዙ ኮፍ ኢሉ ተሓብአ። እታ ገረብ ነዋሕ ስለ ዝነበረት ድማ እቲ ድቢ ከርክቦ ከም ዘይክእል ፈሊጡ ቀሰነ። ሽዑ ስምዖን ሃንደበት ናብ ዓርኩ ቁሊሕ እንተበለስ ገዲፍዎ ድሮ ኣብ ላዕሊ ገረብ ሓኺሩ ረኣዮ እሞ ሓዘነ። ገረብ ክሓኩር ግዜ ከም ዘይብሉ ኣስተውዓለ እሞ ቀልጢፉ መፍትሒ ክረክብ ከም ዘለዎ ተገንዘበ። ሃንደበት ሽዑ ብንእሽትኡ ከሎ ኣባሓጎኡ ብዛዕባ ድቢ ዘዕለሎ ትዝ በሎ። ድቢ ምዉት ነገራት ከም ዘይበልዕ ድማ ዘከረ እሞ ተቓላጢፉ ኣብ መሬት ደቂሱ ምንቅስቓስ ኣቋሪጹ ትንፋሱ ሓቢኡ ስቕ ኢሉ ደቀሰ። እቲ ድቢ ድማ እናቐረበ መጸ እሞ ድንን ኢሉ ደጋጊሙ እናበለ ክሽትቶ ጀመረ። ስምዖን ግን ትንፋሱ ሓቢኡ ምንቅስቓስ ኣቋሪጹ ስለ ዝነበረ፣ እቲ ድቢ ዝሞተ ኮይኑ ተሰምዖ እሞ፣ "ይትረፈኒ እዝስ" ኢሉ ገዲፍዎ ናብ በረኽኡ ተመልሰ። ነዚ ኩሉ ኸኣ ሲራክ ኣብቲ ላዕሊ ገረብ ኮይኑ ብፍርሒ ይዕዘቦ ነበረ። እቲ ድቢ ኣርሒቑ ምስ ከደ ድማ፣ ሲራክ ካብቲ ገረብ ብቕልጡፍ ብምውራድ ናብ ዓርኩ እናጎየ ከደ እሞ፣ "ደሓን ዲኻ?" ኢሉ ድሕሪ ምሕታት፣ "ዕድል ጌርካ ዘይኮለሰካ" በሎ። ብምቕጻል ድማ፣ "ኣብ ጥቓ እዝንኻ ቀሪቡ ደኣ እንታይ ሕሹኽ ዝብለካ ነይሩ?" ብምባል ብሻቕሎት ሓተቶ። ስምዖን ድማ ናብ ዓርኩ ኣተኲሩ ድሕሪ ምጥማት ኣተቢሉ፣ "እወ፣ ኣብ ግዜ ሽግርካን ጸገምካን ገዲፎምኻ ካብ ዝሃድሙ ኣዕሩኽቲ ተጠንቀቕ። ናይ ብሓቂ ዓርኪ ዝበሃልሲ ኣብ ሕማቕን ጽቡቕን ኣብ ጎንኻ ደው ዝብል እዩ" ኢሉኒ በሎ። ሲራክ ብተግባራቱ ኣዝዩ ሓነኸ እሞ፣ ይቕሬታ ሓቲቱ ካብ ሎሚ ጀሚሩ ጥዑይ ዓርኪ ክኸውን ቃል ኣተወሉ እሞ ተሓቋቒፎም ናብ ቤት ትምህርቶም መገዶም ቀጸሉ። ዕርክነቶም ድማ እናተረረን እናበለጸን ከደ። እምበኣር ካብዛ ጽውጽዋይ እንታይ ንምሃር? እወ፣ ዓርኪ ዝበሃል ኣብ ሕማቕን ጽቡቕን፣ ኣብ ጥዑምን መሪርን ግዜ ኣብ ጎንኻ ደው ዝብል እዩ። ስለዚ መሓርትን ፈቃራትን እሙናትን ንኹን። ልዕሊ ኩሉ ድማ ከምቲ ካልኦት ክኾኑልና ንደልዮ፣ ንሕና እውን ንሳቶም ዝደልይዎ ዓይነት የዕሩኽ ክንከውን ንጽዓር። በሉ፣ ክሳብ ኣብ ዝመጽእ ግዜ ብኻልእ ጽውጽዋይ ንራኸብ። ሰሰናዩ ንዓኹም።